ናይ ህይወተይ ልጠፍእሲ በረኻ ዕድለይ ሞኪረ ምጥፋእ ይሕሸኒ። ከይድ እሞ ጥፋእ ባዕልኻ ትፈልጥ። ተስሊ ባሕሪ ኾን ዳሕረ ግን ወዲ ዋየ ኻቶን በስመ ንመጨረሻ ግዜ ባሕሪ ተኸልካለ ዝሽየጥ ገዛ የብልና፣ ዝሽየጥ መኪና የብልና። ካየም ጥንዲ ምሸጥ ለውቶም ደቆም ስለ ዝፈትዩ እዩ። ክራይና እንዴና እኮ ንሕና። እሞ እንታይ ድዩ እሞ ዋላሲ ሓግዙና ሓገዝ ኢልኩም የለ የለ ዓይነ ልቢ ሃገረ በኽያ ክሞት እንደ ምጽዳፍ ሕዙን እኮ የለይ። በቃ እሞ በቃ ትርጉም የለይ ማለት እዩ። ኣነስ ትርጉም የለይ። ኢለ ክዳውንተይ ዘጋጅ ክጠፍእ ይኽእል እየ። ስምዕኒ ማዘር፣ ድሓር ሓደ ነገር ተኾይነ ግን ዋዮ ከይትብሉ ስለ ናይ ኣይንብሊ ሃበል ከረዳእካ። ጽቡቕ ኖ ኖ ድሮለ ላይ ከማዘ ኖ ኖ። ኣይትጫጭቀኒ ወስዒ ደሊ ኣዳምፀኒ ዶ። ሰላም ሰላም ማይ ፋሚሊ፣ ኣነ ጆቲ እየ። ምንኣስ ሓወይ ነጊረኩም ነይረ፣ ኣብ ዝሓለፈ ፕራንክ ገይረዮ ነይረ። ንኣነይ ማዘረይ ኮይና ኣነይ ኣባዲተይ ማለት እዩ። ፕራንክ ጌርናካ ነይርና፣ ትዝክር ኢኻ? ክነውክየ መዓልቲ ማለት እዩ። ጆቴ ሕደግ ሕደግ እናበልኩም ነይርኩም። ሎማዓንቲ ቀስ ብቐስ ልቑሑ ክመልስ እዩ ሒዘዮ መፂአ እኒአኹ። ሎማዓንቲ ንመን እዩ ፕራንክ ክገብሮ? ንማዘር እዩ ፕራንክ ክትገብራ። በይንኻ ኢኻ ትገብራ፣ በይኑ እዩ ክገብራ ፋሚሊ ንማዘር። ኣነ ተሃልየ ክትፈልጠካ እያ፣ ክትጠራጠር እያ። ስለዚ እንታይ ትገብር መሲልካ፣ እስኻ ዩቲዩብ ምስራሕ ስለ ዘይጀመርካ ብማዘር ፕራንክ ኢኻ ትጅምራ። ብማዘር ክጅምር እያ። ደዊለላ ነይረ እያ። እሳ ብሓደ ኮይና ደዊልናላ ነይርና ኢና። ደልየኪ እኒአኹ ኢልካ ኢኻ ትፀዊዕዋ እኒኦ ኣማን ማለት እዩ። እና ፕራንክ ክገብራ እዩ። እዚ ፕራንክ ሙሉእ ትሕሱ ኣብዚ ቪድዮ ትርእይዎ ኢኹም። እና ላይክ፣ ሳብስክራይብ፣ ሼር እናገበርኩም ኣተባብዑለይ። ምንኣስ ሓወይ እሽኪ ብሽመይ ፋሚሊ 3000 በፂሑ እኒኦ፣ ናብ 4000 ናብ 5000 ኣውፅሕለይ። ኣይተሕፍሩኒ ናይ ቤተሰብ ለ ተሕልፎ መልእኽቲ እንታይ እኒአካ? ያው ኣነ ናብ ቀዳማይ ልቕሐይ ክምልስ እየ ቤተሰብ። ዝበለፀ ገይረ ልማዘር ከደናግፃ እየ። ብቐዳማይ ብለይ ገበርክዎ እንዲዮም መውኬሙኒ። ከዚ ግን ሲኢልካ ልማዘር ከደንግፃ እየ። እዚ ቪድዮ ትርእዩኹም ደዊልናላ እኒና። ያው ሰብስክራይብ፣ ሼር፣ ላይክ ምናምን እናገበርኩም ርእይቶኹም ለ ብመልእኽቲ ብፅሑፍ ክስተኻኸል ዘለዎ ነገር ወይ ክሰርሖ ዘለኒ ቪድዮ ነገራት ያው ሓብሩ ኢኹም። ሳብስክራይብ እናገበርኩም ኣተባብዕዎ። ኣይተሕፍሮም ይስኻላ። ሓሪፍ ሓሪፍ ስራሕ ሒዙልኩም ክመፅእ እዩ። ማይ ፋሚሊ ማዘር ሀዚ ከይትመፅእ ደውለላ ኣነ ክኸድ እያ። ሓሪፍ ጌርካ። ቤተሰብ ያው ማዘር ትመፅላ ላውዚ ፀውዕያ እኒኹ ተኸታተሉና ኢኹም። እስቲ መፅያና መፅያና። ሃቡደ ቀዳይ ማረ። ዝናብ ኮይኖም እስከ ኣነ ካብ ገዛ ክወፅእ ይኸኣልኩ። ኣይ እንትን ሲልካ ዳኾኒ ደልየኪ ነይረ ዝኾነ ሓስየስ ኢለ ከዋግዐኪ ሓስየ እሞ ገዛ ግዛዕ ኢለ። ገዛ ደሞ ይትመፅእ ተደሊኻንስ። ኣይ ሲልካ ቃንስ ኮይኖም ኣነ ደዊልካለይ ዶ ዝናብ ኮይኑ ምውፃእ ካልኦምንስ ጠጠው ኢለ በቃ ሻማ የለ ሓድጎ። እዋ እንታይ ድዩ ሲ ቡሬ ዝኾነ እንድዒ ዝሓሳስ ትቕበልዎ ዶኹም ኣይትቕበልዎ ኣይ ዝኾነ ሓስየ ነይረ። ማለት ሲ ስራሕ ክጅምር ደልየ ነይረ ሲ ሕስ ዝተወሰነ ቅርሺ ኣድልዩኒ። ማለትስ ልመን ክጥይቕ ማለተይ ካብ ዳማትካ ሰብ ገጽ ትርኢ ግዛዕስ ለኣኽ ዶ ከዋግዕ ኢለ ካብ ኣሕዋተይስ ለኣኽ ከዋግዕ እሞ እስኺ ኣሕዋተይ ተነጋግርዮም ግዛዕ ኢለ። እንታይ ዓይነት ስራሕ ክትጅምር ደሊኻ? በቃ ዝኾነ መከፋፈልና ዝኾነ ዓይነት ናይ ኤሌክትሮኒክስ ዋላ ዕብይ ለለ ዝተወሰነ ሓደ 800,000 ወይ ሓደ ነጥቢ ዝኾን ቅርሺ ተሃሊኩምስ መጀመሪ ይኾነኒ ኢላ እዩ ኣይ። እሞ እንታይ ድዩ መሲልካ እዩማ ሓሳብካ ዘይክትሰርሕ ሓሳብካ ይቕበሎ እዩ ጽቡቕ። ሓሳብ ሰብ ላዕሊ ታሕቲ ኢሉ ብስራሕ ጉዳይ ተተላዒሉ ብጣዕሚ ደስ በሃሊ እዩ። ግን ንሕናሲ ማዕረ 400,000 ሲ ካበይ ኣምፂእና ንበካ? እንታይ እኒኤና? እንታይ ባጀት እኒኤና? እንታይ ኢንዱስትሪ ሰሪሕና ኢና ክንበካ? እታ ገዛናስ ትፈልጣ ኢኻ፣ ናይ ኑሮለስ ትፈልጣ ኢኻ። ስለዚ ሲ ከመይ ስር ኢልካ እኮ ፎቕ ይስራሕ እዩ ወደይ። እንታይ ከመይ ጌርካ ደኣ ብእግሪ ቀስ ላልካ ታተላልካ ቆልዓ ተወሊዱ 1 ዓመት ምስ ገበረ ጠጠው ይብል፣ 2 ዓመት ምስ ገበረለ ይቕፅል። እቲ ስራሕ ለ ብንእሽተይ ነገር ትጅምሮ እሞ ከምኡ ላልካ ላላዓልካ ኢኻ ትኸድ እምበይ ስር ኢልናስ ካበይ ነምፀልካ ኢማ ሓሳብካ ፅቡቕ ኢና ስራሕ እንትን እኮ ኖ ኖ እቡደይ እንትን የለክ ኣለኹ ኣነሲ ተረጋጊዕ ግዛዕ እንዴ ለውግዕ ከለኹ እቡደይ ማለት ሲ ይፈልጥ እያ እሞ እታ ክገብር ኣነ ኸ ኣዕርኽተይ ሲ ካሊእ ካሊእ እናሰርሑስ ኣነስ ዝኾነ ይስምዐኒ ኣሎ። ልምንታይ እንታይ ክሰርሕ እንታይ ክወፅእ ካብ ደሓር ለኣኹም ለቸግር ኢለኪ ሓሲበ ግዛዕ ለውግዕ ከለኹ እምቢስ ኣምዙ ላብ ስደት ኸድኻ ቅርሺ ስደዱ እያ ግዛዕ ካብ ማልሲ ከዚ እዩ ዝቐለለ ነይሩ። ማለት እንታይ ክገብር ኖ ኖ ስምዕኒ እቡደይ እንታይ ድየ ክብለኪ ደልየሲ ኣነስ ዕድመይ ይኸደኒ ኣሎ። ስራሕ ጀሚርና ነርና እዚ ኩነታት ደጋጢሙ ቀሪና ዶ እንታይ ዓይነት ተስፋ ማኒኒ ካባኹም ቢስ ኣነስ ካብ ብሕዝ እንታይ ዓይነት ስራሕ እዩ እንታይ እዩ ታተ ቀስ ኢልካ እዩ ዓመት 2 ዓመት ትልንኽስ እንታይ ዓይነት ስራሕ እየ ክሰርሕ ኣነ ሕዚ ትሓስቢ? ስምዐኒ ብሓፂር ነገር ክነግረካ እዚ ኩነታት ኣጋጢሙና ፅቡቕ ልሞተኻ ታኽብል ተመስገን መድሃኔኣለም ለኣና ዕድመ ሂቡና ካብቲ ስቓይ ካብቲ መከራ ወፂና ፅቡቕ ገይርና ኣሎ። ንፋስ ዱንያና ነውቅዐሉ። ንስኻ ግን ነገ ማለትስ ታይ ካባይ ሕቶ ኖ፣ ኖ፣ ታይ ደልለክ ኣለኹ፣ ስምዕኒ ዶ ቡደ፣ ሓንቻ እማ፣ ኣዚኣ እማ ሓንቻ። ታይ እዩ ኩሉ ሃሙና ያለ፣ ታይ ማዝ ጠፊና እዩ፣ ትልሞተ ማቃ መድሃኔኣለም ዶ ገይርሉ፣ ምሞትኩ ደማ ይምሓሸና ኣነስ። እሞ ስምዕኒ ዶ፣ ይሕሽ ሞተ ኖ፣ ኖ፣ ይመረጽ። ስምዕኒ ካብ ዶ፣ ልሞተ ልሕሽ ኢለ ይትበሊ፣ ማዘር። ይማ ታራ ባህበኒ። ሕዚ ንስኻሲ ኣሕዋተይ ኣዕርኽተይ ዝገብር ኣለዉ ኢልካ። ኣነ ናመሓዙተይ ልገበሮ ይምልከተኒ። ናይ ባዕለይ እና ናይ ባዕለይ ዘዋፀኒ ነገር እየ ልገብር እምበይ፣ ኣዕርኽተይ ዘይገብር ኣለዋ፣ ኣዕርኽተይ ዝሰርሕ ኣለዋ ኢለ ኣይሓስብ። ምክንያቱ ትንሳተን ልኽረኽቦ እየ ባዕለይ ልሰርሕ እምበይ፣ ከመይ ገይረ እሞ እገለ ዝገበረ ኢለስ ኣይገብር እየ። ካበይ ከምፅእ 400,000 ሺ ካበይ እየ እሞ ከምፅእ? እዚ እኮ እገለ ገይሩ እኮ ይኹንኪ፣ ግበሩለይ እኮ ኢሉ። እዚ እኮ ልጥቕመይ። እሞ ስምዕኒ እሞ ካበይ የምፅእና? እንታይ እኒኤና? ትፈልጦ እኮ ኢኻ ገዛና። ትፈልጦ እኮ ኢኻ ንኣሕዋትካ ኑሮ። እንታይ ካበይ ኣምፂእና 400,000 ክንበካ? በቃ እንደ እንታይ እኒኤና? ተመኻኺርኩም ካብ ልምፃእ ኣምፂኹም ትውን እምበይ ታሞ ክገብር። እንታይ ካብ ኣዛ ኣነ ወደ ንእሽተይ እኒኹ። ኣዛ ገዛስ ኣነ ንእሽተይ እኒኹ ዶ ማዘር? እሞ ንእሽተይ ኮንካ ሲ ይብለካ ኣለኹ፣ ይርደኒ ለዩ ኣብለካ ኣለኹ። እዎ። ለይብላ እንኸስ ደርጋ እምኒ ንውላድካ ለይኮነ ልመን ዋ ኣብለካ ኣለኹ። ንሕናስ ካልእ ሕቶ ንእስ ዝበለ ሕተተ ንገረና፣ ልቓሕ ወይን ካብ መንግስቲ ክንጥይቐልካ እምበይ 400,000 ለኣክል እንታይ ካብ መንግስቲ እንታይ ኢልኪ ዶ ክትጥይቕለይ? እንታይ ትሕዝኪ ዶ ክትጠይቕ ካብ መንግስቲ? ስምዕ ዓቕመይ። እንታይ ዓቕሚ? ዓቕመይ ክንደይ ርእዮ፣ እሲ ሓደ 20,000፣ ሓደ 30,000 ዓቕመይ ልኽእሎ እምበይ 200፣ 400,000 ሲ ካበይ? 20,000፣ 20,000 እንታይ ክጅምሮ ኣላ? ዋ፣ እሞ ካበይ? 20,000 ይበል እየ፣ ትቕልድ ናማ። ኢለ ማዘር እንታይ ናማ? ኖ፣ ኖ፣ 20,000 እንታይ እየን? ንምንታይ እየን ዝኾነ? እሞ ስምዕኒ ዶ? 20,000 እኮ ዋ። ኖ፣ ኖ፣ ስምዕኒ ማ ማዘር። 20,000 ስምዕኒ እያ። 20,000 ሲ ክዳን እኳስ ኣየ ግዜ፣ ኣየ ኣኽሊ ህዝቢ። 20,000 ሲ ኣነ እንታይ ክጅምር? ሓደ 400 ወይ 800,000 ልኾን ችግር የብሉ፣ ሓደ 500,000 ሮይለይ። ዓቕምኹም ማለት እዩ። ምስ ደቅኺ ምኸሪ። ካብኡ ላይ ኢሉ ወድኹም፣ ኣነ ለ እግሪ ተኺለ ለኣኹም ይኾነኩም ቤስ። ኣነስ እንታይ እየ ብ20 እንታይ እየ ክሰርሕ? እንታይ ዶ ክትሓስብለይ? ኣማኑኤል፣ ታራ ወይ ኖ፣ ኖ፣ ታራ ይኾነ ክነግረክማ እቡደይ። ስምዕና፣ ኣነ ኮስ ይኾነ፣ ታራ ይደሃኒ። እሞ ጭቕጭቕ ይኾነ፣ እንታይ ደይ ክብለኪ ደለ? ኣነ ሃምዚ ካሊእ ሰብሲ ከይዱ ሊብያ ተኣሲሩ ዶ ስዑዲ ከይዱ ካብ ቤተሰብ ለጨንቕ፣ ካብ ደሓረ ዝወድና ናብሉ፣ ካብ ልናስሑ ትፈልጢ ክንደይ ሰባት እኒኣ ወደ ካብ ሃሙ ኢለ ለጨንቐኩም ስምዐኒ በለው፣ ተልዕልካ ምኻድ ይጠፍአኒ ኣነ። ካብ ያጉይ መዓልሲ ክሳድ ምሓዝ ሊብያ ከይዶም ቤተሰቦም ለጨንቕ ኣለዉ። ገዝኦም ንምሕራጅ ገዛ ለለዉ። እስኻ ሊብያ ተኸይድካ ተውሒጥካ ትተርፍ ኣለኻ። ናምንታይ ተኸይነ ልዋሓጥ? ልልወጥ የብልና፣ ልልመን የብልና፣ ዝረድእ የብልና። ንሕና መድሃኔዓለም እዩ ዝረደና። እዚ ናብ ካሊእ ዓዘር ቆዘር ኣይትኺድ። እሞ ሀዚ ሲ ምንጫርካ ዶ ክትብልኒ ኸ? ጥፋእ ቀረ ዶ ክትብልኒ ኸ? ታማ ትብልኒ ኸ? ጥፋእ እባ ትብልኒ ኸ? ታማ ሰብ ከደውግዒ 400,000 ከቢድ ኢኻ ነምፀልካ። እንታይ ኮይንኩም ኢኹም? እንታይ እኒኦ? ኖ፣ ኖ፣ እስኺ እኮ እንታይ ደለክ ኣለኹ ኣነ ላው ፀዊዕክ እኒኦኹ ሲ ኣብ ገዛ ለዓዓው ስለ ከይትብሊ ኢለ እየ እምበይ ተረዲኽ እንድኽ ማዘር? እወ። ወይ ለሃፍታሙ ድዩ፣ ወይ ለወርቁ ለሓወይ ድዩ፣ ወይ ለክንድሸይ ድዩ፣ ዝሮ ዝሮ ምስ ደቅኽ ተማኺርክ ሲ ፍጠሪ። ምሶም ለይዋጋዕ ሃሚልክ ስኻ ሃሙ ትብልኒ። ስምዐኒ እሞ ጎይታዋይ፣ ሃፍታሙ በረኻ ነይሩ እዩ፣ ምንም ለለዎ የብሉ እዩ። ዝወደይ ሃፍታሙ ይድገፍ እምበይ፣ ሃፍታሙ ይድግፍ ኣይኮነይ። ል3 ዓመት ል4 ዓመት በረኻ ልማሰነ ቆልዓ እዩ፣ ተረዲእካ? እዚ ሓውካለ፣ ስምዐኒ ዶ ወይ? ተራ ኣባዳምፀኒ። እሺ፣ እዚ ሓውካለ ሰማዕክ ኣለኹ። ሓደ ዓመት ትምህርቲ ተማሂሩ ኣሱሳ፣ ሰንኪ ኹናት፣ ሰንኪ ሽግር ተጉላሊኡ፣ ልሎሙ ሰትየ ልናጋ ንጎ ሄላለ እዩ ልነብር ኣሎ። እሺ። ድርጅት፣ ቀዋሚ ድርጅት የብሉ። እሺ። ሓፍትኻለ ረእዮ፣ ከምኡ እዩ። ኣነለ ናይ ዕለት ጉርሻ ረእዮ፣ ሚናዋለ ሰሪሐ ይበልዕ ኣለኹ። እስኻሲ 400 ለኣክል ስምዕንማ፣ ጽቡቕ ሓሳብ ኣልዕልኪ። ኖ፣ ኖ፣ ቡደ፣ ሓንቻዕ ማህ ነግረኪ። እዎ። እስኺ ካይ ላፍ ክደት ኣለኺ። እዎ። ዝሓወይ ለ ዶ በረኻ ነይሩ። እዎ። ዝሓወይ ለ ዶ ዩኒቨርሲቲ ተቋሪጹ መጺኡ። እዎ። ኣነ ለ ዶ ዩኒቨርሲቲ ተቋሪጸ መጺአ። እዎ። ከዚ እንታይ ክንኾንማ፣ ቢያንስ እኳ ተስፋ እኳ ትገብሩ ካይሲ ተለቂሕኩም ዲ ካብ ግዛዕ ኢልኩም ዲ ተየኩም ንቕርሺ እሰየ ረእዮ ህይወትና ንቕይር። ኣነ ይሰርሕ። እምበይስ ኣነስና ዩኒቨርሲቲ ኣቋሪጸ ዶ መጺአ እሞ እኒኹ? ስምዕኒ ዶ እንታይ ዝወደይ? ክገብር? ኖ፣ ኖ። እንታይ ደለክ ኣለኹ? ስምዕኒ ቡደይ ዶ ኣብዚ ዝወደይ? ስምዕኒ፣ ዋ፣ ምስማዕ ብታራይ ዶ? ጦጦ እኮ ጌርና ሓንቲ ነገር ማኸት እሞ ታራይ፣ ኖ፣ ኖ፣ ለይተርደክ ሲ፣ ስምዕኒ ኣይ። ኣባዲት። ስምዕኒ ኸ ደኸ ቡደይ ማረ። ስምዓካ እኮ ኣለኹ። ኣነሲ ሃማ ሓዙተይ እንድሕር ለየጋናዝብ ተትኾን ነይረሲ፣ ካሊእ ሃውኒ፣ ካሊእ ጎርለይ ክጠፍእ ምበልኹ። ኣነ እንታይ ደለ ቡደይ ክሰርሕ ሲ ቅርሺ ሃውኒ እየ እኮ ኢለ እምበይስ ልኽዳን ይበልኩ፣ ልግዛዕ ይበልኩ፣ ተርደኸ እንድኺ፣ እንታይ ዓይነት ናይ ህይወት ማ ክመርሕ እሺ፣ ተራ ክትሓስብ ካብ ወዲኻ ብሕዚ? ዶ? ወዲኻ ዶ? ወዲ፣ ገና እየ ራእኒ ወዳ ጽንሕኒ ክታይ። ናይ ተራ እሺ፣ ይተቐበል። ወዲ እሞ። እሞ ንሕና ሲ ይብለካ ኣለኹ። ዋ። 400,000 ሓሲብና ክትልቃሕ ተኾንካ፣ ዝተመዝገበ ገዛ የብልናይ፣ እንታይ ኣትሒዝና ክንልቃሐልካ ተረዲኡካ? ድርጅት የብልናይ፣ እንታይ ኣትሒዝና ክነለቅሕ? እሞ 400 ስምዕኒ ማ። ኣይ፣ ኣነ እንታይ ደ ክሰምዐካ ኖ፣ ኖ፣ ኣለኹ? ከዚ ስምዕኒ ዶ? ሕፅር ለለ ክነግረኪ ሲ፣ ዋ፣ ማዘር። ካብ ደሓረ ወዲና ያልክ ትኸኺ የለክ ኣለኹ። ተረዲእኽኒ ዲኺ ማዘር? ኣይፈልጢ። ኖ፣ ኖ። ደሓር ባይሰንኪ በኺኻ ግዛዕ ኸይትብሉ። ኖ፣ ኖ፣ ቅርሽስ በቃ እንድሕር ትውኒ፣ ከዚ እንታይ ድየ ኣለክ ኣለኹ፣ ተርድእኒ ኢኹም ክኮለ ዋግዕ ከለኹ እቡዴ። ኣነሲ፣ ኖ፣ ኖ፣ ስምዕ እንዳ ኣዳይ ማሪ። ይሰምዐካ ኣለኹ እኮ እየ፣ እንታይ እዩ ብኽዳን? ኣነሲ፣ ስረኻ ብርእስኻ ውፅእ ኖ፣ ኖ፣ ስረኻ ከዚ እንታይ ድየ ኣለክ ኣለኹ? ሲለ ቀስ ኢለ ክዳውንተይ ዘጋጅ ክጠፍእ ይኽእል እየ። ስምዕኒ ማዘር፣ ደሓር ሓደ ነገር ተኾይነ ግን ዋዮ ኸይትብሉ ስለ ናይ ኣይንብሊ፣ ሃበል፣ ከረዳእካ። ጽቡቕ፣ ኖ፣ ኖ። ጽናሕማ፣ ድርውለ ላይ ከረዳእካ። ካብ ማእዘ፣ ኖ፣ ኖ። ኣይትጫጭቐኒ ወሰይደሊ። ኣዳምፀኒ ዶ? እስኻ ድሕረ ላርአኻ፣ ምንም ለይብለይ ላርአኻ፣ ገዛ ለይብለይ ላርአኻ። እሞ ገዛ ልኽህልየና እኮ ኣታወደኒ ዶ? ወደኒ ኣብ ሰማይ ለለ መብራህቲ ስር የብልዋ። ድሕሮ ለይብለይ ላርአኻ፣ ገዛ ለይብለይ ላርአኻ፣ ድርጅት ለይብለይ ላርአኻ ክጠፍእ እየ ማለት። ዋ። ሰምዕ ኣለኸ ዶ? ተጠፋእኻ እኮ ከም ሃገረ እየ በኽየ ክሞት እንደ ምጽዳፍ ሕዝን እኮ የለይ። በቃ እሞ በቃ ትርጉም የለይ ማለት እዩ። ኣነስ ትርጉም የለይ። ስምዕኒ ደ፣ ብ400,000 ትግምትኒ ማለት ዲ ማዘር ላይ? ካበይ ከምፅአልካ ብ400 ተኾይኑ፣ ንዓይ ዶ? ስምዕኒ ማዕቡደ። 400,000 ይኾነይ ብሚልዮን ውላድካ ይግመት ይብለካ ኣለኹ። ታመት ካብ ኣለኹ። ዓቕምካ ንላዕሊ ግን ዝግበር ነገር እሞ የለይ። ኸዝስ ኖ፣ ኖ፣ እንታይ ደለክ ኣለኹ ማዘር? ኣይ፣ ኣታ ኣይተፅመኒ ደ በቃ እሞ ክኸደልኺ፣ ደሓረ ግን ላይ በኺኻ ግዛ ይኸድ ችግር የብሉ። ኣነ ስምዕኒ። ካብ ዝኒኦ ትግራይ ኣብዚ ውቕሮ ዝኾይነ ኣነ ህይወተይ ልጠፍእሲ በረኻ ዕድለይ ሞኪረ ምጥፋእ ይሕሸኒ። ከይድ እሞ ጥፋእ ባዕልካ ትፈልጥ። ተስ ባሕሪ ኾን፣ ደሓረ ግን ወዲ ዋየ፣ ኸተን በይ ስማዕ። ንመጨረሻ ግዜ ባሕሪ ተኸልካለ፣ ዝሽየጥ ገዛ የብልና፣ ዝሽየጥ መኪና የብልና። ካየም ፅምዲ ምሸጥ ለውቶም ደቆም ስለ ዝፈትዩ እዩ። ክራይና እንዴና እኮ ንሕና። እሞ እንታይ ድዩ እሞ ዋላሲ ሓጉዝና ሓገዝ ኢልኩም እስቲ የለ፣ የለ፣ ኣይንልምን እዩ። እዚ ላረእኻ ላረእኹ ላብ ቃላይ ክጠልቕ፣ ላረእኹ ላብ ባሕሪ ክጠልቕ፣ ላረእኹ ገደል ክጸልፍ ተልካ እኒኣ ሜዳ እኒኣ ጎልጎል ጎይታ። እሺ፣ በቃ ደሓር መዓልቲ ግን ከም ውላዴ መጠን፣ ከም ውላዴ መጠን ግን ክትሕዝነኒ፣ ክናደደኒ ኣይደሊ። እሞ እንታይ ድየ ኣለክ ኣለኹ ማዘር? ከዚ እንታይ ገይረ ክትብልኒ? እንታይ ዓይነት ህይወት ክትመርሕ ትደሊኻ? ባዕልኻ ትፈልጥ፣ ባዕልኻ ትፈልጥ። ክኸድ ደሞ ኣነ? ላ እሞ ክትኸድ ንገርኒ። ኣነ ልዚ ክትናገር ዲኻ ጸዊዕኻኒ? ንዓ፣ ንዓ፣ ጉዳይ። ክላ፣ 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 ክላ። ክላ፣ ከይትሕዘኒ ነገር። ንዓ፣ ደባረ። ፕራንክ ገይረኪ ካሜራ እኒኦ። ኖ፣ ኖ። ብቐደማይ እንታይ ጌርኩም ንስኹም ሰርቆልን? ፕራንክ ኢልኩም ደለይ ሰረቅኮ ሰሪቅካ ኢልኩም፣ ላይ ደንጊጽኩም ንቐኒኹም። ደማሪ ጨነን። ታሃንኪ ዘኸይደ እዩ። እዚ እኮ ፕራንክ እኮ እዩ። ታሃንኪ። ችግር የብሉ ቡዴ ማሬ ፕራንክ ያው ንቤተሰብ ለረዮ። ኣይዘኸ ምስ ጆቴ ደ ብቐደማይ ፕራንክ ጌርኩምኒ። ለይሰረቅኮ ቅርሺ ደ ሰሪቅካ ኢልኩምኒ። ኣነ እኮ ስለዛ ምስ ክወቕዐኒ ልወርቁልል ግዛዕ እየ። እሞ ሓሲብካ፣ ሓሲብካ ዲኻ እዚ በቃ እዚኣ ጊደኹም እያ ልወርቁልል ልጆቴ ኢለ። ያው መዓልቲ እኒኣቶ እያ። ያው በብታራ ጉድ ክገብረኩም እየ። ተጠንቂቕና ጉዴ ንጸንሕ ማዕረ። ዳሕና ችግር የብሉ። ችግር የብሉ። ኣዳይ ማዕረ። እስኻ ኸ ዙርያ ኸዘይ ችግር የብሉ። ከዚ ልቤተሰብ ሰላም በልዮም። ኣይተብሊ። ናብ ጆቴ ኢለ መዓልቲ ሒዝና ክንመጽእ ቤተሰብ። እዚ ይመስል ነይሩ እዚ ፕራንክ ረይዋ። ቤተሰብ ሰላም ንብል ንናደድ ከለና። ችግር የብሉ። እሺ፣ ሰላም ሰላም፣ ከመይ ውዒልኩም ተመልከትና? ያው ኤማ ካም ልጋብዘኒ ንዕናይ ልላብዛ ለምለም ዝኾነት ዓካት ስየን ያ መልክዓን ያ ላብዚ ኣምፅኡስ ክኸድ እየ ክጠፍእ እየ 400,000 ተለቅሕ ማለት፣ ስረኻ ብክሳድካ ልወፅእ ተኾይነ እንድዒ ኣብዚ። ስለዚ ኣናዲድኒ ብጣዕሚ ኣቃፂልኒ እዩ። ናይ ጆቴ በቐደማይ ፕራንክ ኢልኒ እኒኦ፣ ስለ ለናደድኩምንስ ናዩ ዕፅፊ እየ ክሰርሕ ኢለ እዚኦም ኣንዲ ደቢልኒ እኒኦ እሞ ተመልከትና እንታይ ይመስለኩም እዚ እስቲ? ኣይ ኖ ኖ፣ እንትን ግን ማዘርስ ብ400,000 ላይ እዩ ሲየድካ ቁርፅኻ ትፍልጥኒ። ካበይ ከምፅእ? ዋ፣ ነና፣ ስምዐኒ ዶ? ነና ማን ተትኾንካ ቡዴ ማዕሪ፣ ነና ማን ተትኾንካ ተትኾነ ምንም እኮ ለይብላ ደኻ፣ እስኻ እኳ ውሽጠይ ላፈለጥካ፣ ሽግረኛ ምዃነይ ላፈለጥካ፣ እዚ ተሓሲብካለይ? ምንም ለይብልካ፣ ካበይ ኣምፂኻ? ኣደኻ፣ ሀዚ እኮ እንጀራ ተለይብላ ኣደዋ፣ ካብ ምንም ተለይብላ እኮ፣ ክሳብ ተለቂሓ ተምፅእ፣ ኣብ ጊባቦ ንግዚኡ እኮ ይትበከል። ኣይ፣ እዋ። ምሳን፣ ምሳን እዩ ያ። ኣይ፣ ናማንኪ ኢኻ። ኣነ ግን እንታይ ዳ ሓስየ ነይረ ማዘር? ንእሽተይ ስፍሕ ከብላ እየ ሓስየ ነይረ፣ ሃምዚ ናብ ቀደማይ ልቕሓ እየ ክምልስ ሓስየ ነይረ። ያው ቤተሰብ እዚ ይመስል ነይሩ ሎማዓንቲ ልማዘር ፕራንክ ልገበርኳ። ያው ኣብ ቀጻሊ ድማ ጆቲ ሒዘልኩም ክመጽእ እየ። ያው ናብ ቀደማይ ሕነይ ክፈድየሎም እየ። ያው ኮሜንትኹም፣ ያው ርእይቶኹም ብውሽጢ መስመር ጸሓፉለይ። ያው ክስተኻኸል ዘለዎ ነገራት ትነግሩኒ። ሰሰላም ንዓኹም ይኹን። ኣሜን። ቻው ተለዩ። ይፈትየኩም እየ። ሰብስክራይብ ምግባር ከይትርስዑ ቤተሰብ። የቐንየለይ። ንስኻ ልናዲድካኒ እኮ ኢኻ። የቐንየለይ።